ንጡፋት እሙናት አባላት ዘለዋ ማህበር ከኸይድ ማለት ስለዚህ እተአባልነት በመሰረት መጽሐፍ ቅዱስ ይድገፍ ዲዩ አባልነት ዝብልሲ አመጽሐፍ ቅዱስ አለው ዲዩ እንታኩም አባል ኩንቱብሉና ምኻኑ ከአባልነት ኣብ ሓንቲ ማሕበርሲ ኣባልነት ክትሕዝ ኣብ ሓንቲ ዞባዊት ወይ ድማ ሰበኻ ማሕበርሲ ኣባልነት ምህላውሲ መፅሓፍ ቅዱስ ኣውን እዩ ኣይኮነን። ምክንያቱ ብዙሕ ነገር ኣሎ ኣድላይ ኣይኮነን ዝብሉ ኣለዉ። ብዛዕባኡ ዘለና ርድኢትን ኩላህና እውን ማዕርክ እንደይ ምዃኑ እውን ንሕና ኩላና ባዓልና ንፈለጥ ኢና። ስለዚ ሎም ዓንቲ ቁሩብ ኣብዚኣ እቱ ኢለ ፀቒጠ ክዛረበየ። ስለዚ ኣብ ቀዳማይ ቆሮንጦስ መንሂድ ምዕራፍ 12 ቀዳማይ ቆሮንጦስ ምዕራፍ 12 እቲ ኣባልነት ማሕበር እንታይ ምዃኑ ክንርኢና ቀዳማይ ቆሮንጦስ ምዕራፍ 12 ቁፅሪ 13 ምዕራፍ 12 13 ኣይሁድ ወይ ስራኣውያን ባሮት ወይ ጭዋታት እንተኾንና ንሕና ኩላሃና ሓደ ስጋ ምእንቲ ክንከውን ሲ ብሓደ መንፈስ ተጠሚቕና ኢና እሞ ሓደ መንፈስ ሰተና ይብል ማለት እዩ። እዚኣ ሕጂ ንምንታይ ምፅያ ዘለኹ ማለት እዩ ናይ ኣካልነት ጥምቀት እያ እዚኣ። ብመንፈስ እግዚኣብሔር ኣብቲ ዓለም ለኻዊት ዘይትረአ ኣካል ክርስቶስ እንጠመቓ ጥምቀት እያ ማለት እዩ። ግን እዚኣ ብመንፈስ ምስ ጎይታ ንዋሃዳ ውህደት ግን ውህደት ናይ ኣመንቲ ምስ ክርስቶስ እያ ብመንፈስ እያ። ስለዚ ንሕና ንጎይታ የሱስ ክርስቶስ ከም ግሊ መድሓይና ምስ ተቐበልናያ ተቐዳሚት እትፍፀም ፍፃሜ እንታይ ተየና ታዳግም ምውላድ እንያ ታዳግም ምውላድ ከዓ ምስኣኻ እንታይ ኣለ ከዓ ብመንፈስ እግዚኣብሔር ተጠሚቕካ ድማ ኣብቲ ኣካል ክርስቶስ ኣይትኾን ትስኳዕ ማለት እዩ። ኣብ ስጋ ክርስቶስ ኣካል ኮይንካ ተኣቱ ማለት እዩ። ሕጂ እዚ መንፈሳዊ ውህደት እዩ። ብዓይንኻ ዝረአ ነገር ኣይኮነን። ሕጂ ነዚ ፍፃሜ እዚ ብተግባር ክትገብሮ ድሕር ኮይንካ ናብታ ሰበኻ ማሕበር ትመፅእ ሞ ብጥምቀት ማይ ተጠሚቕካ ኣነ ምሳኻትኩም ድሑን እየ ምስ ጎይታ የሱስ ክርስቶስ ሞይተ ምስኡ ከዓ ተስአ ስለዚ እዚ ኣዋጅ ዝእውጆ ኣለኹ ብምባል ምስታ ሰበኻ ማሕበርታይ ትኾን ምስታ ዘባዊት ማሕበር ኣካል ትኾን ማለት እዩ። ስለዚ ነቲ ምስ ክርስቶስ ተዋሃድካዮ ውህደት ነቲ መንፈሳዊ ውህደት ስኒ ብስጋ ኣብቲ ሰበኻ ማሕበር ክትገልፆ ከለካ ብማይ ጥምቀት ሽዑ ኣባልነት ብምዃን ተግህሎ ኣለካ ማለት እዩ። ስለዚ እቲ ኣባልነሲ ቢብሊካሊ መፅሓፍ ቅዱሳዊ እዩ። ከም ሰብ ዝፈጠሮ ኣይኮነ ንሓደ መንፈሳዊ ፍፃሜ ኢኻ ብድራማ ዓይነት ጌርካ ብማይ ጥምቀት ኣብቲ ማሕበር ትጥምቕ ማለት። ስለዚ ኣብቲ ማሕበር ትጥምቕ ድሕር ኣለካ ከዓ ኣባል ናይቲ ማሕበር ኢኻ ማለት እዩ። ሓውኹም እየ ድሕር ሕጂ ኪዳን ኣኣት ኣለኹ እቲ ኣምላኽ ነዛ ማሕበር እዚኣ ራእየ ኣብ ምፍፃም ክዋሳየ ምሳኾትኩም ድሑን እየ ቤተሰብኩም እየ ስድራ ቤትኩም እየ ምባል እዩ ዘመልክት ማለት። ስለዚ ብመንፈስ ክንጥመቕ ከለና ናብቲ ኣካል ክርስቶስ ናብታ ዘይትረአ ዓለም ለኻዊት ቸርች ኣብኣ ንኣቱ እንደገና ከዓ ብማይ ጥምቀት ጌርና ድማ ነቲ መንፈሳዊ ነገር ከዓ ብማይ ጥምቀት ጌርና ኣብቲ ግእዛዊ ዓለም ብዝረአ መንገዲ ጌርና ድማ እቲ ኣባልነትና ምስታሰበካ ማሕበር ንፍፅሞ ኣለና ማለት እዩ። ስለዚ ዳስዋ እዩ ማይ ጥምቀት ኣብ በይንካ ይትፍፅሞን ኢኻ ብማይ ጥምቀት ክጥመቕ ኢልካ በይንካ ይጥመቕን ኢኻ መንፈስ ቅዱስ ምልኣት ብቋንቋታት ምፅላይ ዘለዎ ምልክት በይንኻ ትምልኦ ትኽእል ኢኻ። ጥምቀት ግን በይኑ ተጠመቐ ኣለና ድዩ ዚ ብስምኣብ መንፈስ ቅዱስ ንርእሰይ የጥምቕ ኣሎ ኮይኑ ተጠመቐ ኣለና ንበይኑ ተጠመቐ ኣለና በይኖም ከይጥመቑ ነይሮም እዮም። ሓንቲ ፍፃሜ ንሪኣ እታ እቲ ስሉብ ኢትዮጵያዊ ማለት እዩ ምስ ፊልጶስ ተጠመቐ ግን ኣትሊስት ፊልጶስ ከማ ነይሩ ማለት እዩ እሱ ኢኻ ኣጥሚቕዎ። ስለዚ ርእስኻ ንርእስኻ ባዕልኻ ብማይ ጥምቀት ከተጠምቓ ዘይትኽእል ድሕር ኮንካስ ገለሲት ገለ መልእኽትስ ኣለዎ ማለት እዩ። ዘጥምቑካ ሰባት ክህልው ኣለዎም ዝዕዘቡ ሰባት ክህልውካ ከዓ ኣለዎም። ምክንያቱ እቲ ማይ ጥምቀት ኣዋጅ ስለ ዝኾነ ምስ ክርስቶስ ሞይተ ምስ ክርስቶስ ተስአ ካብ ሕጂ ንኛው ድማ ኣነ ስድራ ቤት ኣምላኸ ስድራ ቤትኩም እየ ኢኻ ትብል ኣለካ ማለት እዩ። ስለዚ እቲ ኣባልነሲ መፅሓፍ ቅዱሳዊ እዩ። ነቲ መንፈሳዊ ውህደት ምስ ክርስቶስ ዘለ ካብ መንፈሳዊ ውህደት ኢኻ ተግህዶ ወይ ድማ ትገልፆ ዘለኻ ማለት እዩ። ግን ብዙሓት ሰባት ግን ኣብ ቤት እግዚኣብሔር ወላ ነዊሕ ዓመት ፀኒሖም ወይ ሓደስቲ ኮይኖም ግን ብዛዕባ ኣባልነት ዘለዎም ርድእ ሲ ዘይፈልጡ ብዙሓት እዮም። ንምንታይ ኣብዛ ማሕበር እዚኣ ኣለኹ? ንምንታይ ካብዛ ማሕበር እዚኣ መፅአ? ኣብዛ ማሕበር ክገብሮ ዝግባአኒ ኸ እንታይ እዩ? ካብዛ ማሕበር ክረኽቦ ዝግባአኒ ኸ እንታይ እዩ?
نزا محبر كهبا زقبا النقر انتايو إنا إنا حاتسي أيكونا مزح مالتي قلنا ها بكا كنتو قدايز بولكو أبان نتز بحال سلزير دعنا ولا حانت أفنقاجنا متحازي بنا أبتا أتخيط ما أبان نتم لا أبلغا تصنيحي تبلغ نابتا أتخيط أواها أي حدغا تصنيحي تبلغ هجي متحازي بالكار مالتي أنت ميدا ويتا أبان نتز بالنقر أي تردع كانالو ويدما تحتا تنس لزيك تدلي أبحاد حبرة سر تما أخيلك أبحاد أكب محبر تما أخيلك سي تحتا تنزل له مئتاون موز أنس الذي تدلي مالتي دل نفسها تفعلنا تقدفع مالتي قالينا خاتي أبانت منهم ترقم من دلو وخين يسمعنا منهم ترقم من دلو وخين الذي يسمعنا خا يلنا نعطو محبر علنا قن يلنا قالينا خا هم تزولكم كا نما لا لسابتو محبر تا محبر بتا محبر نقلقل قن أبالاتكم كون كا أين دلينينا أبزح جل لكم بزحات أبزح محبر زي أنا عمت هذا أكل تسجل قلكم أبانت كنت مولو قن زيت دلي سبات علو هذي سخاتكم سنتاو تيخم تاو انتايخم سخم سي انتاو تيخم بس أحد تديخم تعذب تديخم ولا انتايخم مالتي مولو سل لكم تقلقل لكم أكل كروس سيالكم لكم تمولو سل لكم دحر نايب حق تا محبر كا تخك لين يزخون أنك عليك زيابي تمر تمك إلين دحر كيناسي تخونكم أول هذي تخون تما أخذكم تخذوا له قال لكم بري تحت تنت كلكم قال لهم بري قل كتحطوا توصل زي تدل يديهم ويعشر كتخوف له سلدي تدل يديهم وما يتم كات كتما أصل زي تدل يديهم قل بقى تعاتوا توصوا تعاتوا توصوا تحت تنت بهالجد ديولكم تخونوا مالت سلزي أبان نسي أقداسي بدعم قداسي مالتي سلازي تام حبر دما نزي تمرتز سخت مورا يقبع أي كت مورا سي يقبع أي مغنيات أبان نت متحف قدساوي سلازي خونا مالتي سلازي كرئينا تي متحف قدس حلف حلف إلى كرئكم أبان نت كم زلو سي حموشة نت بتاعت الله أربعة نت بتاعت الله نعم نت أم مزحف قدسي أبان نت كم زنبرة ويدما خمز الله زري أنا حكتها قدامتي تا أبان نت خننا تا قدامتي هواري أبو محبرة أبزا محبر زي أسي بزحاتي دحنو نيرو أتوم زي دحنو دما أم لخنا تا محبور تاي قبرو نيرو يوسخم نيرو حجي أو قبرو هواري إتقص بسبكة منفس قدس مسابخس كني سبات دحنو من قوس إيرو؟ أبان مكتوب من قوس إيرو؟ أملاخ ديو بتنبيه تغيرو سلسة شحي بكم على خيلو سلسة ما حبر تقول صريعة تمزق بيا ما حبر تقول صريعة أبالاتا تقول صريعة كنهم هلواتاس تقول صريعة أملاخ كاي صبعي يدلي تزيد يدلي تقول صريعة من فس كدو ساي مأتوه ثلاثة شح زبل قصر زي قدس أملاك ثلاثة خونة ثلاثة شح موت صوم أنفس قدس مخنياته دراسة نيتقال سو ثلاثة خونة ما حبر جن عبلا تحتها تقبره تقول صريح تفلت يعني كبرنا أملاكه تقول صريح عبلا تحت تقول صريح تمهرم كان يرى تقول صريح تمهرم والدموز مركا تقولهم سلازي أعتقد دامي تلم حبرسي أبانا تريخة بزحون أبانا تعلو بزحون أجر كنا جروك مخيلي معنا ديو جيزة نخوض أبمري نعمل تأو جبر حواري أطرح سني تابي سالم زلا محبر بل تابي سالم زلا محبر أولا دلوا وادي ولا هنس أطرح سبات دلوا وادي ولا سبات كم دلوا وادي أتفلت ولا بهنس أتفلت حان تحزو لي كلايكا ناب أبي سالم زلوا دك أما زامرتي خايبني ناب أبي سالم زلوا دك أما زامرتي خايب المانتي سلزي أبي سالم دما فلوت آت دك أما زامرتي كا نيرومي المانتي كلا أما محبرو قبل كل دما تن تفعل عليها محبرات تف عبالات كا زلوون محبرات كا خمسين براخا غير إكاي بزلا تا محبر كايب لك أقول رها ريت عسر تحمشها بزلا تا محبر حجي بزلا تا محبر مالسي أبتا ساعتي أبتا فلس أميتي أسي كا
ካብታ ማህበርቲ ኣዝጎደለ ኣባስ ኣይነበረን ማለት እዩ ዋ ብዘላ ማህበር እንያ ነራ ተይለኩም ሕጂ ኣነስ ርኢ ኣለኹ ማለት እዮም ደይ ዝሰርፈናስ የለን ማለት እዩ ስለዚ ብዘላታ ማሕበር ማለት ኣጋንኖ ቃል ኣይኮነን ብቁፅሪ ደረጃ እውን ስኒ ብዘላታ ማሕበር ሽዑ ተኣኪባ ነይረ እያ ምሽ መፅሓፍ ቅዱስ ኣይጋነኒ ብዘላ ማሕበር ማለት ብዘላ ማሕበር እያ ስለዚ ኣብ ብዘላ ማሕበር ድሕሪ ኢሉ ስኒ ኣብቲ ግዜ እቲ ስኒ እቶም ኣባላት ተፀዊዖም ክመፁ ከለዉ ሲ ኩሎም መፂኦም እዮም መፂኦም ድማ ኣይመፁም ተባሂሉ ምስ ሰርኣየ እዩ ብዘላታ ማሕበር እያ መፂያ ዘላ ተባሂሉ ማለት እዩ ስለዚ ዝእከቡ ኣይተርፉን እዮም ነይሮም ቁፅሮም ከዓ ይፍለጥ እዩ ነይሩ ስለዚ ብዘላታ ማሕበር ዝብል ቃል ከዓ ንረክብ ኢና ሽማግለታታ ማሕበር እውን ዝብል ንረክብ ኢና ስለዚ እቶም ሽማግለታት ከዓ ኣባላት ንዘለዉዋ ማሕበር ንኸገልግሉ መንፈስ ቅዱስ ኤጲስቆጶስ ገይሩ ዝሸሞም እዮም ማለት ስለዚ ኣብታ ቀዳሜይቲ ማሕበር ስኒ ፍሉጣት ኣባል ናት ከም ዝነበሩ ኣባላታት ትፈልጥ ማሕበር ከም ዝነበረ ድማ ንርኢ ኢና ማለት እዩ ኣብ ማእኸሎም ሲ ሓደ እኳ ሽጉር ኣይነበረን ድሕሪ ኢሉ ካብ ቃል ኣምላኽ ሲ ይርኢ ነይሮም ማለት እዩ ምሽ ይፋለጡ እዮም ማለት እዮም መን ሽጉር መን ኣይተሸገረን መን ተሸጊሩ ኣሎ መን ከድሓን ኣሎ ኢሎም ሲ ክትቆፅራ ክትሪኣ ትኽእል ማሕበር እያ ነራ ማለት እዩ ስለዚ ኣብታ ቀዳመይቲ ማሕበር ኣባልነት ነይሩ እዩ ብጣዕሚ ከ ኣገዳሲ እዩ ነይሩ ኣብ እስራኤል እውን ድሕር እዚ ሕጂ ንእግሪ መንገዲ እዩ ዝብለኩም ኣብ እስራኤል እውን ድሕር ከይድኩም ስኒ ኣብ መፅሓፍ ነህምያ ኣብ መፅሓፍ እዝራ ድሕር ኢኹም ስኒ ዋ ሪከርድ ትሕዝያ ክገርመኩም ኣምላኽ ብጣዕሚ ይፀባፀብ እዚኣ ስምዑኒ እዚኣ ፅቡቕ ትሄድኩም ስምዑኒ ኣምላኽ ብጣዕሚ ይፀባፀብ ኣብ ባህሊ እስራኤል ከዓ ኣብ ብሉይ ኪዳን ከዓ ክገርመኩም እስራኤል ረኣይዋ ኣየናይ ነጋድ እዩ ኣግዲዑ ኣየናይ ነገድ እዩ ዘይተሳተፈ ኣየናይ ነገድ እዩ ዓዲ ውዒሉ ኣየናይ ነገድ እዩ ኣብ ሓደ ዕዮ በኺሩ ይምዝገብ ነይሩ እዩ ይምዝገብ ነይሩ በቃ ድሕሪ ሕጂ ንስኻትኩም እዚ ዓሌት እዚ ስኒ ኣባና ግደን ርስኒ የብሉ ተባሂሉ ዝተፈለየ ዓሌታት እውን ኣለዉ ዝተሓመዩ ቤት ኣቦታት እውን ኣለዉ ማይ ቤታት ኣለዉ ስለዚ እስራኤላውያን ክገርመኩም ሓያላት እዮም ሪከርድ ገብሩ እዮም ኣየናይ ዘርእዩ ትጉህ ኣየናይ ዘርእዩ ዘይትጉህ ኣየናይ ዘርእዩ በቃ ዝተግህ ኣየናይ ዘርእዩ ዘይተግህ ኣየናይ ዘርእዩ በቃ ሓላል ኣየናይ ዘርእዩ ከዓ ርጉም ፈልጡ እዮም ሪከርድ ገብሩ እዮም እቶም መራሕቲ ኣብ መፅሓፍ ተፃሒፉ ይፀኒሑ ንበዓል እዝራ ንበዓል ነህምያ ስለዚ ብዛዕባ ኩሉ ነገር ሪከርድ ተገይሩ ፀኒሕዎም እዩ ብኡ መሰረት እዮም ከዓ ሽዑ እቲ ናይ ርስቲ ነገር ከይዶሞ ማለት እዩ ስለዚ ስኒ ክገርመኩም ንዓይ ብጣዕሚ ዘገድሰኒ እዚ የገድሰኒ እዩ ንእስራኤል የገድሳ እዩ ንዓይ ከዓ የገድሰኒ እዩ ንኣምላኽ ከዓ የገድሶ እዩ ልዕሉ ኩሉ ንኣምላኽ እዚ ሰብ ዚ ምዛ ማሕበር ኣሎ ልቡስ ምዛ ማሕበር ኣሎ ዘይጣዓሞ ዘይቀንዖ ዘይሰለጦ ኮይኑ በር ትብሎ ኣሎ ምሽ እዚ ሰብ ዚ ከዓ ምዛ ማሕበር ልቡ የለን ትብሉ ከዓ ኣሎ እዚ ሕጂ ምስጢር ዝነግረኩም ዘለኹ ንሕና ጓሶት ጓሶት ናይ ብሓቂ ጓሶት እንተኮይና ኣብ ቅድሚ ኣምላኽ ፀብፃብ ከዓ ነቕርብ ኢና እቲ ፀብፃብ ነቕርቦ ድማ ብምፅላይ ይጅምር ድሕሪ ከዓ ብምዝርራብ ከዓ ይኽእል ማለት እዩ ዚ ኣብ እስራኤል ሲ እስራኤላውያን ስሪኢ እዮም ኣይናይ ማይ ቤት እዩ ኣግዲዕዎም ኣይናይ ማይ ቤት ከዓ ተሰዊኡ ሲ ይፈልጡ እዮም ሪከርድ ኣለዎ ኣብ ነህምያ ብብዎ ማለት እዩ ኩሉ ሲ መዝጊባት እያ እስራኤል ሲ መዝጊባት እያ ስለዚ እግዚኣብሔር ከዓ ይርኢ እዩ ማለት እዩ ንሕና ቶም መራሕቲ ከዓ ንርኢ ኢና ክንርኢ ከዓ ይግባአና እዩ ፅዋዕና ስለ ዝኾነ ክንገብሮ ዝግባእና ነገር ክዛረበይ ግን ኣነ እውን ኣብ ልበይ እናዋሃለልክዎ እናተዓዘብክዎ ዝኸይድ ካ ኣለኒ ካልኦት ኣሕዋተይ ካኹም ኣብዚ ንኣምላኽ ቅዱሰ እዩ ብምሉእ ልብኻ ክትህሉ እዩ ዝደሊ ኣምላኽ ኩሉ እንትነኻ ነታ ማሕበር ዝተዋሃብካ ሰብ ክትኸውን እዩ ዝደሊ ኣምላኽ ካልኣይ ድማ እግዚኣብሔር ኣምላኽ ኣብቲ ማሕበሩ ሲ መሪሕነት ብምግባሩ ድማ ኣባላት ኣለዎ ማለት እዩ ምክንያቱ እቲ ማሕበር መሪሕነት ድሕር ኣለዎ ምምሕዳር ኣለዎ ማለት እዩ ምምሕዳር ድሕር ኣለዎ ከዓ ፍሉጣት ኣባላት ከዓ
አለው ማለት ይስ ለዚ ኤጲስቆጶሳት ገይሩ እግዚአብሔር አብቱ ሞጋሰ መሪህነት አቀይሙ ከምደሎ ስለዚህቶም ሳቶም ካአነት ማህበርኩ ጓሲዎ አብቶም አባላት ከነከን ከገብሩ ደሃይ ክፈልጡ ነቶም አባላት ቡገይታ ከመርሕዎም ከገልግሉዎም ከመዕድዎም ከፋጥንዎም ድማ እግዚአብሔር ኤጲስቆጶሳት ገይሩ ታ ማህበርታ ገይሩሎ መሪህነት አቀሚጥሎ ስለዚህ እግዚአብሔር መሪህነት ድህራብ ተአካል አቀሚጥሎ ኸይንስኒ አባላት አለውዲ የለው አባላት አለውዲ የለው ስለዚህ መሪህነት ኤጲስቆጶሳት ገይሩ ነቲ አምላክ ዘሃበኩም ሞጋሰ ክትጓሲዩ ተሸምኩም አለኹም ተተባሂሎም ቶም መራሕቲ ስኒ ንመን እዮም ክጓሲዩ ንዘይፈልጥዎ ድዮም ክጓሲዩ ስለዚ ድሕሪ ኤጲስቆጶሳት ገይሩ እግዚአብሔር የሸይማ ኣሎ ሲ እታ ማሕበር ፍሉጣት ኣባላት ኣለዋ ማለት እዩ ስለዚ መፅሓፍ ቅዱሳዊ እዩ ካልእ ድማ ቅፅዓት ማሕበር ድሕር ኣሎ ድማ ማሕበር ኣላ ማለት እዩ ቅፅዓት ማሕበር ድሕር ኣሎስ ማሕበር ኣላ ስለዚ ጎይታ ኣብ ወንጌል ማቴዎስ ኣቢርልና ኣሎ ክልተ ሰባት ድሕር ምርድዳእ ሲኢኖ ነገሮም በይኖም ክፈትሑ ተዘይክኢሎም ሰብ ወሲኾም ክፈትሑ ዘይክእሉ ድሕር ኮይኖም ሽዑታ ማሕበር ትእተዎ ኢሉ ጎይታ በዓልኹም ኢሉ ስለዚ እቲ ምሕረት ክገብር ዝግብኦ ምሕረት ምሃብ ድሕር ኣብዩ ወይ ድማ እቲ ምሕረት ክቕበል ዝግብኦ ከዓ ድሕር ምቕባል ድሕር ኣብዩ እታ ማሕበር እንታይ ትግበሮ ኢሉ እዚ መን እዩ ጎይታ በዓል ኢሉ ማለት እዩ ስለዚ ቅፅዓት ዝበሃል ነገር ድሕር ኣሎስ ኣባልነት ኣሎ መሪሕነት ኣሎ ማለት እዩ ስለዚ እዚ እውን የርእካ እዩ ኣባልነት ከም ዘሎ ማለት እዩ ጳውሎስ እውን ከምኡ ኢሉ ኣሎ መዓዶ ነቲ ሻራ ምፍልላይ ነገር ዘእቱ ሓንሳብን ክልተ ግዜ ንመዓዶ ድሕር ምስ ማዕቢ ድማ ካብ ማእኸልካ ታይ ግበሮ እዩ ካብ ማእኸልካ እንታይ ግበሮ ስለዚ ኣባልነት ኣሎ ጥራሕ ደይኮነ ክውሰዱ ንኽእል እዩ ቤተክርስትያን ኣባልነት ዘለዋ ጥራሕ ደይኮነ ኣባልነት ከተሕዲ ከማ ስልጣን ኣለዋ ድሕር ብፅድቂ ደው ድሕር ኢላ ንፅሬት ደው ድሕር ኢላ ነቶም ብዘይ ስርዓት ዝመላለሱ ሰባት ትገንሕ ትገስፅ ምስማዕ ድሕር ኣብዮም ቻው ኤክስኮሚኒኬት ትገብር እያ ቸርች ቤተክርስትያን ኤክስኮሚኒኬት ናይ ምግባር ስልጣን ኣለዋ ካብ ሕጂ ንኞ ብስም ጎይታ ተኣኪብና ኮለና ኣባልነትካ ኣልዒልናዮ ኣለና ዝብል ስልጣን ኣለዋ ትገብሮ ናይ ትገብሩን ካልእ ነገር እዩ ግን እዚ ስ ምኽሪ ናይ ኣምላኽ ንቤት እዩ ብዘይ ስርዓት ዝመላለሱ ተገኒሖም ዘይምለሱ ተባኢሶም ዘይዕረቑ ከለዉ ትምዕዶም ትኩሉ ክትገብሮ ዝግባእ ነገር ትገብር እንታይ ኣብዮም ድማ ኣባልነቶም እንታይ ትገብር ትወስድ ማለት እዩ ብዝሙት ካብ ዝሙት ምምላስ ኣብዮም ምንስሓ ኣብዮም ንዝቕፅሉ ሰባት ድማ ስግኦም ከይተረፈ ንሰይጣን ትውፍያ ክሳብ ክንድኡ ስልጣን ኣለዋ ቤተክርስትያን ስለዚ ኣባልነት ሕሰብዎ ኣባልነት ዘሎ ነገር እዩ ክውሰድ ከማን ይኽእል ኣሎ ድ የለን ደይኮነ ሰ ክውሰድ ከማን ዝኽእል ነገር እዩ ማለት ነንሕድሕድኩም ዝብል ከዓ መፅሓፍ ቅዱስ ከዓ መዓስ ስለ ዘሎ እቲ ነንሕድሕድኩም ተኣኪብካ ትፋለጥ ኮይንካ እንዳተተነኸፍካ ትገብሮ ነገር እዩ ነንሕድሕድኩም ስለዚ ኣብቲ ሕብረት ዝብል ነገር ኩለንተ ነንሕድሕድኩም ስለ ዝበፅሐን ሕጂ ሕልፍ ክብል እየ ስለዚ ብዙሕ ጥቕስታት እዩ ዘለኒ እዚ ኩሉ ዝበልክኹም እንተ ሓደ 6-6 ጥቕስ ኣለዎ ማለት እዩ ግን ግዜ ክቁጥብ ሓሊፈ ኣለኹ ስለዚ እንታይ ዝብለ ኣለኹ እታ መጀመርታ ናይ እግዚኣብሔር ኣምላኽ ራእይ ንማሕበሩ ኣባልነት እያ እቶም ኣባላት ናይታ ሰበኻ ማሕበር ናይታ ዘባዊት ማሕበር ንሕና ኩላሃና ንጡፋት ህልዋት እሙናት ክንከውን ይግባአና እዩ ኣሜን። ስለዚ ኣባልነሲ ብዓይኒ መፅሓፍ ቅዱስ ተርእና ናይ እግዚኣብሔር ፍቓድ እዩ ሓሳብ ልቡ እዩ እንተዘይከውን ነይሩ እታ ቀዳመይቲ ቤተክርስትያን ብኸምኡ መንገዲ ኣይምኸደትን እታ ሃዋርያዊት ቤተክርስትያን ሙሉእ ስእሊ ሙሉእ ምግላፅ ዝረኸበ ብኸምኡ መንገዲስ ኣይምኸደትን ነራ ግን ብኸምኡ መንገዲ ትኸይድ ነራ ማለት እዩ ኣባላታ ትቆፅር ኣባላታ ትፈልጥ ንኣባላታ ተመሓደር ምስ ኣባላታ ትእከብ ንእግዚኣብሔር ኣምላኽ ከዓ በታ ቀዳሚቲ ሰሙን ድማ መዓልቲ ናይታ ሰሙን ድማ እተምልኽ ዝነበረት እተዋፅእ ዝነበረት እያ ሃዋርያው ጳውሎስ ከዓ በብሽሞም ዝፀውዖም ከዓ ብዙሓት ኣለዉና መፅሓፍ ቅዱስ ማለት እዩ ስለዚ እንታይ ክብለለ
أبالنات نتايو متحف كدساوي لذا أبالنات ناسي خمي يدلو أبزام حبل كم تلبي مس لبخا كم تلبي مس لبخاس لبخاخة كم زدولو معناتي لبنا أبزام حبل سخمي يدلو لمن تايب زم حبل دلناس نفلق سرادينا لمن تاي أبز محبر كم زلنا فلقنا خوفينا دلنا علينا أبال الناس تردينا دول حلفنا دلوا مخانو تحتاتنا تنزلوا مخانو سي نقول لها ناس يردأنا دولو لذي أبالنا مصحف كدساوي تأبالنا كخا ندقف كخون أمون زخونا أبالنا كخون دما يقب أمانتي أمنتينا مش نبها ما بتقرني أنا إذا أمنت غيرهم ثم أبوت حتى أترجم ما أمبل أمونات يا تبل أمونات رأزي أمون زخنة أبالنا كهلوا كا نطف زخنة هلونا أبتام حبر كهلوا كا يجيب باي زي أسي بيتي يا زي أمس حواتي يوم زي أمس صدر بيتي يوم تنافيهم أنت تنافيهم تحامي أمسي حواتي يوم أنت برتي أنت دخي ماس زي أس بيت أبويا زبل نجس هلونا له كم زيعة الجمل زيعة زي الله ودحرية خمسة زبون خمي مالتي كل غازي إلا خا ويد ما أهله خوين كات راح تنبت متس تقلقل تخيل متس تقلقل تخيل متس تقلقل تخيل أتمنى تاريخ كاليت رأي دما قلت في حجيف تخليت رأي دما نتمس أم زلوا مغاسة أملا زغاسيو غاسوت زلوا محبر دبر حواريات معرف إسراء وطر إسراء شو مونتن تايمن سلازي نرئيس يخومن نتابق الزائد وموزات قيان محابر قويتا دقاسيو منفس قدس منفس قدس إبس قوبسات غيرو عبد شو مونكم كل من غاسم تايقبرو حلو سلازي نرئيس يخومن نتابق الزائد وموزات قيان محابر قويتا كدقاسيو منفس قدس إبس قوبسات غيرو عبد شو مونكم كل من غاسم حلو زين على زيادة بتعمين كبتي هذا نرؤسهم في ترفيه لهم عندنا تايقورو نرؤسهم قدامي تريهم برؤسهم يجميرهم رؤسهم قاسيو طيب محابر نايب حق هي ياو محابر دحركينا كتب بها دحركينا رؤسهم زو قاسيو قاسط انت اللواعي نرؤسهم تايز قبرة زغاسيوا نرؤسهم كوفا بيلهم زمهروا بقول لهم سيم سقيت حبرة زلوا قاصد طينا سميم تم طعمانة ثام حبرة طعموا أتوم نرؤسهم دا غاسيو زغاسيوا قاصد سميم طعمانة ثام حبرة زين هذا هذا جزيء الله بزح جزيء لهم على تي سقاط تهب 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 منبر بقى زيت كبتو خينك تتفش ما هي تيمو ده هذا تتفش بقى برنا أو تخم تهب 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 سلزلقة نسخة جن مع سيخة تقدم على تان نفسها أنت زي تتنكيرك كبارة لازم توم سيلهم زهبو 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 ترحم بر كوفي لهم نتقال كوفي لهم نقول لهم زي صنعوه بقول لهم سويت بقى جزي زي وصل حركينهم طبعا قل قلتي إن ده حلوه حيلهم ده تتنكير غير زغيد ما نسي لازم نتعلم حماس ببوزح تسقح طقمه يشجوريا. سلازي تهب مش تمل كبرنا عمناهم تمل تهب تحركين كاجن زي أميزان زي أذا حلوا عاجل قلتي نتعلم حبر برقاتهم. سلازي توم قاصصي نجيب حق يوم كم حارز اللهم. نعم حق يوم درسهم كواسي اللهم. مالتي شو عدمة نتعلم حبر. بدون جزء رسول ذات قيام محبركا كنت واسيو من فسقبوس إبسقبوسات غيرو أبشمكم كل مغاسة حلو لو ما لتنك على تمولا نخل نخل رئينينا أبتنزلوا عن دقائق مالتي قدما يبتروس حاموشة خلتخاء انتايلو قدما يبتروس معرف حاموشة وطر خلتخاء انتايلو ناتي مساخم زلو مغاسة أملخ قاسيو بفتاوخ فقاد أملخ انبر بقدي أيهون بتحاو قاس انبر من انتخن تربحاون أيهم نتي مغاسة أرأي أنخونكم منبر أبت المحبرات قويتوت أيهم
እዚያ ነቶም ጓሶት ድማ ብጣዕሚ እያ ጓሲዎ ዝብል ንጉሳዊ ትእዛዝ እዩ። ጓሲዎ እዚ ጓሲዎ ማለት እንታይ ማለት እዩ? ተኻናኽንዎ፣ ሓልውዎ፣ ኣብልዕዎ፣ ምርሕዎ፣ ብፅሕዎ ማለት እዩ። እዛ ጓሲዎ ጥራሕቲ ብሲ እዚአን ሓሙሽተ ንጥፈታት ዝሓዘት እያ። ሕጂ ሃዋርያ ጴጥሮስ እዩ ዝብላ ዘሎ እዚኣ ንምንታይ ይልዋ ንሱ ሰለስተ ግዜ ተሓቲትላይ ስምዖን ወዲየና ካብዚኦም ኣፍሊጥካ ዶ ተፍቅረኒ ኢኻ እወ ሰለስተ ግዜ ተሓቲትላይ። ስለዚ ርእሱ ኣትሒቱ እዚ ጓሳ ዚ ርእሱ ኣትሒቱ ካብ ሂወቱ ብዙሕ ተመኪሩ ዝመፀ ሰብ ንዊሕ መገዲ ተጓዒዙ ዝመፀ ሰብ ክብርና ኣምላኹ ነቶም ጓሶ እንታይ ኢልዎም ኣነ መሸማግልትኹም እየ ነቶም መሸማግልትኹም ዝኾንኩ ድማ እዚ ምዕለኩም ኣለኹ ነቲ ምሳኹም ዘሎ መጓሳ ኣምላኽ እንታይ ግብሮ ጓሲዎ። ንጉሳዊ ትእዛዝ እያ፣ ንጉሳዊ ትእዛዝ እያ። ግን መለክዒ እቶም ጓሶት ንጎይታ ዘለዎም ፍቕሪ እያ ኸማ እዚኣ ድሕር ናይ ብሓቂ እቶም ጓሶት ዝነድድ ፍቕሪ ጎይታ ድሕር ኣለዎም ኮይኑ ነታ መጓሶ እንታይ ይገብሮ እያ ይጓሲዎ እያ ነታ መጓሶ ይከናኽንዋ ካብ ስሕተት ትምህርቲ ይሕልውዋ ይበፅሕዋ የፀናንዕዋ እዮም ማለት እዮም። ከምዚ ክገብሩ ከሎ ከዓ ብተሓጓስ ሓደ ግዜ ተሓለቕ ኣጓሶት ክሽልመና እዩ እንዳበሉ ድኣ እምበር ገለ ረብሓ ደልዮም ክነኣዱ ደልዮም ወይ ገለ ከዓ ረብሓ ደልዮም ክገብሩ ከዓ የብሎም ይብል ኣሎ ማለት እዩ። ባሕሪ ከዓ እንታይ ኢሎም ነቲ መጓሶ ከዓ ብኩሉ ርኣያ ኮኖ ኢሎም ብትሕትና ብፍቕሪ እቲ መጓሶ ሲ እቲ መጓሶ ክርእኩም ከሎስ ልቡ ብኣኻትኩም እንታይ ይኹን ይዕረፍ ኣርኣያት ኹንዎ ነቲ መጓሶ በዘራርባኹም በተኣታትዋኹም በዋፃፃኹም ብትሕትናኹም ብንፅህናኹም ክብሪ ርእስኻ ብዘይምድላይ መሰልካ ብምሕዳግ እንዳተፀረፍካ ብምምዓድ እንዳተሓመኻ ብምባል ብኩሉ ነገር ስነቲ ማሕበር እንታይ ይኹንዎ ኣርኣያ ኹንዎ ኢሉ እቲ ማሕበር ክርእኩም ከሎስ ስሪኹም ንኣምላኽ ዘመስግን እሄ ዘይብል እዚ ዘይብለኩም ሰባትኩም ሓሚመ እኳ ዳሃየ ዘይፈለጠ ከይብለኩም ደኺመ ኣጆኻ ኢሉ ክንዘተሰኣኒ ኣብኻመይ ፈሪድኒ ዘይብለኩም ብዕርፊ ጓሶት ብጣዕሚ ድንጋፀ ዘልዮ ሩሕሩሕ ዝኾነ ልቢ ዘልዮ ክሳዩ ቦታይ ከመደን ከመቦን ክትሓቆፍ ዘይትኽእል ድሕር ኮንካ ከምኡ ናይ ደን ናይ ኣቦን ልቢ ተዘይብልካ ጓሳ ይኮንካ። ስለዚ ነቲ መጓሰ ኣርኣያ እናኾንኩምዎ ንበር ኣብተን ማሕበራስ ጎይቶት ኣይትኾኑ። ምክንያቱ እቲ ፖዚሽን ወይ ድማ እቲ ኦፊስ ወይ ክብሪ ርእስኻ ንኽትደሊ ወይ ድማ ክትጉይተት ክፍትነካ ክእል እዩ። እቲ ኦፊስ በዓሉ ዘይኮነስ ስልጣን ስለ ዝኾነ ስልጣን ከዓ ንወዲ ኣዳም ከምኡ ክገብሮ ክእል እዩ። ሕጂ ብዚኣ ሲ ቃል ስላ ማለት እዩ ርእስኻ ብምትሓት እሳቶም ካባ ይበልፁ ምበሃል ከመይ ኣለዉ ኢልካ ድሃይ ምፍላጥ እምበር ከም ጎይታ ንርእስኻ ሲ ከም ጎይታ ኣነ ቦስ ኣነ ሓላፊ ዝብል ነገር ክህልወካ ከምዘይብሉ ይዛረብሎ። ስለዚ እተን ቃላት ክዛረብሞ ኣይቲንክ በኣኻ ክውድ እየ። ስለዚ ሎማ ዓንቲ እቲ ሓንቲ ክትሕዙ ንደልየ ዘለኹ እንታይ እግዚኣብሔር ኣምላኽ ሲ ንማሕበሩ ነቲ ህያው ዝኾነት ማሕበሩ ዘለዎ ራእይ ሓሙሽተ ኢለን መጀመርታ ንጡፍ እሙን ዝኾነ ኣባልነት ካልኣይ ድማ እዚ ሓጂ ዝብላ ዘለኹ ነቲ ምስኦም ዘሎ መጓሶ ኣምላኽ ዝጓሲዩ ጓሶት እንተለዋታ ማሕበር ድማ ብጣዕሚ ህያው እያ ኣምላኽ እውን ምስ ይረአዩ ማለት። ስለዚ ኣብኡ ካብዚ ሃዋርያ ጳውሎስ ነቶም ናይ ኤፌሶን ሽማግለታትን ካብቲ ጴጥሮስ ነቶም ካልኦት ሽማግለታትን ካብ ዝበሎም እተን ቃላት ረአይዎን ሓንቲ እንታይ ኢልዋ ነታ ብገዛ ኣደሙ ዘጥረያ ማሕበር ጎይታ ኢሉ ኣሎ። እዚ ኣብዚኣ ሲ እቶም ጓሶት እንታይ እዮም ክፈልጡ ዘለዎም ድሕሪናስ ጎይታ ማዕርኽን ደይከፊሉ ነታ ማሕበር ከም ዘጥረያ ቀላል ንብረቱ ከምዘይምዃና ኩሉ ንንትንኡ ዝሃባ ማሕበር ምዃና ክፈልጡ እዩ ግብኦም እቶም ጓሶት።
ክዝንጥልዎ ከብልዎ ሲ ስልጣን ይብሎምን ጎይታ ዋጋ ከፊልሎም እነቶም ምእመናን እዚቶም ጋር ሶሲ እዚኣ ክፈልጡሎም ጎይዛት ብደሙ ይጥርይዋ ብደሙ ይዓዲግዋ ዋጋ ይኸፊልላ ስለዚ ኣነ ከዓ እግዚኣብሔር ይደግፈኒ ከዓ ኣነ ከዓ ነዛ ማሕበ እዚኣ ኩሉ ዋጋ ከፊለ ከዓ እንታይ ክገብረ ከገልግል እየ በቃ ክብረይ ዝናይ ገዲፈ ከገልግለ በቃ ዋጋ ከፊለ ከገልግለ ኢሎም ዘገልግሉ ድሕር ኮይኖም ዝተባረኸት ማሕበር እያ ኣምላኽ ፀዊዑ በቃ ኣምላኽ ዝፀውዖም ኣገልገልቲ ኣለዋታ ማሕበር ማለት እዩ ስለዚ ነታ ብገዛእ ደሞ ዘጥረያ ማሕበር ጎይታ ክበሃል ከሎ ብጣዕሚ ዝቓል ዝ እንተክገብሩም ኣሎ ነቶም ጓሶት ነታ ማሕበር ከፍቅርዋ ነታ ማሕበር ከዓ ዋጋ ክኸፍሉላ ዝዕድም ቃል እዩ ማለት እዩ ካልእ ከዓ ኩሉ ሞጋሳ ሓልዉ ኢሉ ኣሎ ኣብዚ ከዓ ኩሉ ሞጋሳ ሓልዉ ስለ ዝበለ ከዓ እቶም ጓሶት ከዓ ሌላን ጉሌላን ዘይብላ ገፅ ኣልዎ ዘይብላ ከዓ ነቲ ኩሉ ሞጋሰ ተክገብርሎ ብማዕረ ዝርዩ ብማዕረ ዝበፅሑ ብማዕረ ቴሌፎን ዝድውሉ ዳኣ እምበር ምስ ገለ ውሱናቶም ኣባላት ጥራሕ ዕርክነት ዘለዎም ጓሶት ተኮይኖም እዚኦም ጓሶት ኣይኮኑ ነታ ማሕበረሰብ ብዓይን ብሓንቲ ዓይን ክርእዋ ኣለዎ ስለዚ ጓሳ ኮይንካስ ድሕር ገፅ ኣልዎ ድሕር ኣሎ ኮይኑ እዚኣ ንድዒ ካብ ኣምላኽ ኣይኮነት ስለዚ ኩሉ ሞጋሰ ትብል ዘላ ርእዋ ኩሉ ሞጋሰ ገፅ ኣልዎ ዘይብላ ንኩሎም ብሓደ ብምርኣይ እያ ትብል ማለት እዩ ሓልዉ ከዓ ኢሉ ኣሎ ትምሕላው ከዓ ቀሊል ነገር ኣይኮነን ካብ ምንታይ እዮም ዝሕልዉ ካብ ናይ ስሕተት ትምህርቲ ካብ ስሕተት መምሃራንን ይሕልዉ ማለት እዩ ጓሲዋ ከዓ እታ ዝበልክኹም ተኸታተልዎም ተኸናኸንዎም መግብዎም ተኸላኸሉሎም ምርሕዎም ድማ የስምዕ እዩ ማለት እዩ ንርእስኹም ክትጓሲ ኢሉ ዘሎ ድማ እቲ ዓንተ እዩ ዝበልኩ ሓሳብ እዩ ነቲ መጓሰ ኣርኣያ እናኾንኩሞ ወይ ድማ ሃዋርያ ጳውሎስ ከዓ ነቶም ሽማግለታት ናይ ኤፌሶን ክፋኖዎም ከሎ ከዓ እንታይ ኢልዎም ብኩሉ ኣርአኹኹም ብኩሉ ኣርኣያ ኾንኩኹም ኢልዎም ስለዚ ናብኣ ክኸይድ ሞ እሳ ንቢበ ኣይ ቲንክ ግዜ ተለኒ ኣለኒ ተዘይኮነ ተወዳእኹምን ፀገም ይብለኒ ግብሪ ሃዋርያት ክንከይዲና ሞ እቶም ጓሶት ነቲ መጓሰ ብምንታይ ኣርኣያ ክኾኑኹም ዘለዎ ኣብኡ ሃዋርያ ጳውሎስ ብዛዕባ ሂወቱ ተማፃሪ ኣለዉ ግብሪ ሃዋርያት ምዕራፍ 20 ካብ ቁፅሪ 17 ካብ ሚሊጦስ ናብ ኤፌሶን ልኢኹ ነቶም ሽማግለታት ማሕበር ናብኡ ፀውዖም ናብኡ ምስ ወፁ ከዓ በሎም ካብታ ናብ ኤስያ ዝኣተኹላ መዓልቲ ካብታ ናብ ኤስያ ዝኣተኹላ ቀዳሜቲ መዓልቲ ጀሚሩ ኩሉ ግዜ ምስኻትኩም ከመይ ከም ዝነበርኩ ንስኻትኩም ትፈልጡ ኢኹም ሕጂ ርኢኹም ምስኦም ብምዃን እንታይ ኮይንዎ ኣርኣያ ኮይንዎ ሃዋርያ ጳውሎስ ኣብቲ ዘመን ተስኒ ኣዝዩ ፍሉጥ ኣገልጋሊ ህቡብ ኣገልጋሊ እዩ ግን ርኢኹም ናብኣቶም ካብታ ናብ ኤስያ መፅኡ ምስኣቶም ኮይኑ ሕጂ ከምዚኦም ዓይነት ኣገልገልትስ ምሳኻ ክኾኑ ከለዉ ኣብቲ ሂወትካ ክኣትዉ ከለዉ ካብታ ቀዳሜይቲ መዓልቲ ጀሚረ ኢኸ ኢልዎም ርኢኹም ቀዳሜይቲ መዓልቲ ብታ ማሕበር ኣብታ ኤስያ ክረግፅ ከሎ ስኒ ብኩሉ ነገሩ መንቀፊ ከይረኽብሉ ዝተጠንቀቐላ መዓልቲ ይፈልጣ እዩ ስጋብዛ ሰዓት እዚኣ ኸ ኢልዎም ምሳኻትኩም ከመይ ከም ዝነበርኩ ንስኻትኩም ትፈልጡ ኢኹም ዋይታ ዓበይትሎ ምሽ ከምዚ ኢሉ ዝመፃረ ሰለስተ ዓመት ገለም ካ እዩ ምስኣቶም ተቐሚጡ ካብታ ቀዳሜይቲ መዓልቲ ጀሚራ ስጋብ ሉመዓንቲ ኢልዎም ምስኻትኩም ከመይ ከም ዝነበርኩ እንታይ ትገብሩ ኢኹም ትፈልጡ ኢኹም ሃራይ ንቐፅል ብኩሉ ትሕትናን ብብዙሕ ንብዓትን ብውሪት ኣይሁድ ብዝበፅሓኒ ፈተናን ንጎይታ ከመይ ገይረ ከም ዘገልገልክዎ ኢሎም ብኩሉ ትሕትናን ብብዙሕ ንብዓትን ብውሪት ኣይሁድ ብዝበፅሓኒ ፈተናን ንጎይታ ከመይ ገይረ ከም ዘገልገልክዎ ክብሪ ንኣምላኹም ኣነ ብጣዕሚ ዝፈት ዚ ሃዋርያ እዚ ትሕትና ኢልዎም ኣሎ ትሕትና ትሕትንኡሳ ገይሮም ኣሎ ማለት እዩ ኣርእዎ ኣፖስትል ፓውል በቃ ኣብቲ ግዜ እቲ ሃዋርያ ጳውሎስ ክበሃል ከሎ ስኒ ናይ ሃዛብ ንጉስ እዩ ማለት እዩ ብኣይሁድ እኳ ይፈትዎን እዮም ኣቕኒእዎም ስለ ዝኾነ ነቶም ኣሕዛብ ግን ንጉሶም ማለት እዩ ብወንጌል ሲ ኣቦኦም ዝና ደልዩ ታይትል ደልዩ ብትሕትና ኢልዎም ብትሕትና
بتحتنا هيوتي أريكم ينو سلسة عامة فرق عنسي بتحتنا نفسي هيوتي كله ريكم ينو نبعاتي لهم نبعاتي ينبعني لهم تايزون بعني لهم وتم شو ما قلت هذا فلت أو نبعاتي نبعني لهم يبكيني له علي بارلس أنت يزبكيني له أنت يزبكيني له كاف كلهم هاوريات بمنوف كايز فلت هاري بارلسي بزوح كزي بزعاه بخير تزاري يقول له لذا أنا أسمعه بس سبز سي أنت يزبكي نيرو أنت يزبكي نيرو أنت يزبكي هارب أولس مرأيو أما الأخت بتعم برتعسب مساعتهم كله كمش كنا ينيرو كم إلهم الله إلهم الله ونابسي جني بكي أنت يزبكي نيرو أنت يبكي نيرو سكمل الله خنقدر نزغه أنت يزبكي نيرو مع هارب أولس بوزح نبعت سبلا دلسي أنت يزبوا أنا أجل قال يزبوا أنت يب صور خون خيلي المت ألم كل خون خيلي سيبات بيجي قاسي إلهم زي شو مخبو خلو خون خيلي بقى تحك خرد أم خصار كل خون خيلي وتصور نايت المحبرات خون خيلي من بوزح نبعتيني إلهم ينبعني ريه لسبعك بكي الحريق خاسي كأول على تعلم سبعي أي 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 كبل الحريق خاسني واو بتعمي قالوا خوين اللوم على تقيه تفوت يا خامنة تقيه بقى خبكي كلس ببوس قال تتنكي فوس كبكي زغل سبي سبي بقى سب مغانو تتنكي فوس بقى زبكي زنبعي كنبع ستري أي مالتي لازم زي أمسي بزح جزيري أم والله هاري بقى لس كنبع زنبع حوالينيه لذا حال حالي بيزيسي تمو قاسا خد نبع خريئة كخمان تصبوي مش غني بحكي سب موهان كهان فلتكا هاري بقالو سي ارتفش علينا بدا هي اسباك اخمتا كمتا نسي باك باقل دان اللي حواري اللي خبكي خريئني قال لسا باك ينبع مشكنا زنبع اخدكو كله تخون ينبع زبخي خريئ خلو تاقي خون يبكي قال لسا اللو مالتي لبوسي اكتيفي معناتي كان خاف بتحتنا كان خاف كاب اي هوسي برتع نصرا لا غاطم نخلو نغوي تخمي غير خمسة غلغلكو امين كما غير خمسة غلغلكو ما يكون نغوي تا كبرنا املاغ لمن خمسة غلغل بفلت حواريا بزح تزابو خبائه قدام تسأل نخلو بزح نقدر بقى بزح إلا ما تفس جاي ناس أركو خلوه نقولي تامن قل قالي عليكم يا كبرنا أمنا جبنا هواري أجل قلكم كاي ولا من نقولي تا كبرنا أمنا من زجل جزنا بري قولي تا واو كم جيم عينك مرحتي أجل قتي نبيت أمنا بحق هي أبي ثم مرحتس كم زيك برنا نقولي تا كني أجل قلي أنا نتا محبر حما غفريات النزول بأسرة ما عاتيهم كم نزول هواريات مزحاتهم إذا كنا بلا الله نقويتا كبرنا أملاخو نقويتا كم يجير خمسة قل قل كو واو إذا سي نغنق قبلكم على الوقت ما أجل قلتي هو يقول لاتكم نغنق نقويتا نقويتا كبرنا أملاخو سلذا أقول له تلماني نقويتا يا خاتل الله انت تسعرك انت دخنك على عن تحت انت بالك نويتا نسرايكم كبرنا املاخ مسبون ايت ايت مسبون من بالا يليني نا ايودن نصر اوانن قطر اسرا اسرا حدا نا ايودن نصر اوانن بنسحانا املاخ كملسو بوغيتانا يسوس كريستوس كاخ امنو انا مسركو زدقم زبله انا سبخ كلكم او على هنا عبيت كنا بمهاركم أيبكركم ملو وانجيل سبخ زمعت بك مزامر تخا كفا بيلو زمهر هواي ميزان ميزان راي وني هاري بالوس ميزان وانجيل سبخ وانجيل بلو عبيتنا وعلان يمهر يمعت كله كله يقبل مانت ميزان وين وانجيل بلو وانجيل نتوم زيد حانو بلو نتوم عبيت أملاخ دلو دحنات كالب بلو نتي أم ينقروا نتي أم كأي سب كمن يمهرهم مالتي ميزان ليهم ميزان وهاري بالوس كهاري بالوس المهارة أنا
ሚዛን ንወንጌል ልብ ነይርዎ ንጥፋት ልብ ነይርዎ ንድሕናት ከዓ ልብ ነይርዎ ባላንስ ነይርዎ ባላንስ እንተኾነ ኣገልጋሊ እዩ ነይሩ ኣየብከርኩም ከዓ ኢሉ ኣየብከርኩም ቀጻሊ ክብርና ኣምናኹ ኣየብከርኩም ሕጂ ድማ እንሆ ኣነ ብመንፈስ ተኣሲረ ናብ ኢየሩሳሌም እኸይድ ኣለኹ ብዘይታ መንፈስ ቅዱስ ማእሰርትን ፀበባን ክፀንሓካ እዩ እናበለ ኣብ ከከተምኡ ዝምስክረለ እዩ ዘሎ እንተዘይ ኮይኑስ ናብ ኢየሩሳሌም እንታይ ከም ዝረኽበኒ ኣይፈልጥኒ ብስጋ ኣብ ኢየሩሳሌም ምንም ነገር ፅቡቕ ነገር ከምዘይፀንሓኒ ይፍለጠኒ እዩ ዝብሎም ዘሎ መንፈስ ግን እንታይ ገይርኒ ኣሎ ኣሲረኒ ስለዚ ብፍቓድ ርእሰይ ደይኮንኩ ሲ ብመንፈስ ተኣሲረ እንታይ ክገብር ክኸይድ እየ ስለዚ ኣብዚኣ ንሃዋርያ ጳውሎስ እትሕሾ ዝነበረት እንታይ ኣትሄናስ ካብታ ኣብ ኢየሩሳሌም ትፅበየ ዘላ ኢሉ መንገዲ ቀይሩ ከምልጥ ማለት እዩ መንፈስ እግዚኣብሔር ግን ጎ እዩ ዝብሎ ዘሎ ክትከይድ ኣለካ እዩ ዝብሎ ዘሎ ስለዚ ነቲ ጎይታ ዝበለካ ነገር ዝኾነ ዋጋ እንተኽፈለካ እዛ ሂወትካ እኳ እንተኽፈለካ ውሽጢ ዝኣቱ በቃ ኩሉ እንትንኡ ዝህብ ሃዋርያ ምዃኑ ከዓ ይርእዮም ኣለ ቅድሚ ምማቱ ከዓ እዩ ይኸይድ ኣሎ ይንገረን ኣሎ ኣብዛ ሰዓት እዚኣስ በዓል ኣጋቦስ ኩሎም ይንበይሉ ኣለዉ ኩሎም ትንቢት ንበይሉ ኣለዉ ግን እንታይ ኢልዎም ንምንታይ ኹም ከምዚ ጌርኩም ልበይ ተጃጅቡ ኣነስ ንጎይታ ስጋ ሞት የስዕብ እየ ስለዚ ኸይድ ብለኒ ኣሎ እንታይ ክገብር እየ ክኸይድ እየ ሞት ዝፀንሓለ እንተኮይኑ ብሞት ክሓልፍ እየ ንጎይታ ክብርና ኣምናኹ በዚ ከዓ እንታይ ኮይነኩም እየ ሎ ኣርያ ኮይነኩም እየ ይብሎም ኣሉ ጉያየይን ብጎይታ የሱስ እተቐበልክዎ መልእኽተይን ክፍፅም ወንጌል ፀጋ ኣምላኽ እናመስከርኩ ሂወተይ እውን ብኣይሰ ከም ክብርቲ ገይረ ኣይርያኒ ጉያይን ዝተዋሃበኒ መልእኽተይን ክፍፅም ከም ዘለኒ እየ ዝፈልጥ ነቲ ወንጌል ፀጋ ከገልግል ከም ዘለኒ እየ ዝፈልጥ እምበር ንርእሰይሲ ከም ሓንቲ ክብርቲ ገይረ ክሪያ ኣይኮነለይን ኢሉ ኣነ እኳ ኢሉ ንርእሱ ሲ ዘዕብያ ሰብ ኣይነበረ ብዛዕባ ገዛ ርእሱ ከምቲ ኣምላኽ ዝርዮ ዝርኢ ብዛዕባ ገዛ ርእሱ ብትኽክል ዝፈልጥ ሃዋርያይ ግን ከም ክብርቲ ገይረ ነፍሰይ ሲ ኣይርያኒ ኢሉ ኣይቆፅራኒ ከም ክብርቲ ርኢኹም ከም ሓንቲ ሕንቅቕቲ በቃ ገይረስ ኣይርያኒ እዩ ዝብሎ ኣሎ ከም ሓንቲ ክትሕንቅቕ ዘለዋ ሕንቀቕ ዘልያ ገይረሲ ኣይርያኒ ከም ሓንቲ ክብርቲ ገይረ ነፍሰይ ሲ ኣይርያኒ እዩ ዝብሎ ኣሎ ማለት እዩ ሕጂ ድማ እንሆ ንስኻትኩም ኩላትኩም እናዘርኩ መንግስቲ ኣምላኽ ዝሰበኽኩልኩም ደጊም ገፀይ ከምዘይትርእዩ እፈልጥ ኣለኹ ኩሉ ምኽሪ ኣምላኽ እንታይ ገበርኩኹም ነገርኩኹም ኩሉ ምኽሪ ኣምላኽ ነገርኩኹም እምበር ዘትረፍኩልኩም የብልናይን ሞ ካብደም ኩላትኩም ንፁህ ምዃኔ ሎሚ መዓልቲ ምስክረልኩም ኣለኹ ርኢኹም ካብታ ቀዳመይቲ መዓልቲ ብታ ማሕበ ዝረገፀላ መዓልቲ ብደሞም ከም ዝሕተ ትፈልጥ ነይሩ እዩ ስለዚ ኩሉ ምኽሪ ኣምላኽ ንክነግሮም እዩ ልቡ ዝድውል ነይሩ ማለት እዩ ስለዚ ክፋነዎ ከሎ ካብታ ቀዳመይቲ መዓልቲ ስጋ ብዛ ሰዓት እዚኣ ኩሉ ምኽሪ ኣምላኽ ዝምቻኣኩም ኢለ ኣይትረፍኩ እዚ ይምቸኦም ኢለ ዝወሰኽክዎ ነገር የብለይ እዚ ኣይምቸኦም ኢለ ከዓ ዘጉደልክዎ ነገር የብለይ ኩላ ምኽሪ ኣምላኽ ነገርክኹም ካብ ደምኩም ከዓ እንታይ ይገብር ኢሉ ስለዚ ይሕተት ምዃኑ ብደሞም ዝሕተት ምዃኑ ይፈልጥ ነይሩ ማለት ስለዚ ካብ ደምኩም ግን ነፃየ ይብሎም ኣሎ ስለዚ ንርእስኹም ነታ ብገዛእ ደሙ ዘፀየ ማሕበር ጎይታን ክትጓስ መንፈስ ቅዱስ ኤጲስቆጶሳት ገይሩ ኣብኣ ዝሸመኩም ኩሉ መጓሰ ሓልዉ ኣነ ምስ ኣግለስኩ ነቲ መጓሰ ዘይንሕፉ እኩያ ተኻሉ ከምዝኣትኹም ፈልጥ ኣለኹ ይነግሮም ኣሎ ንደቀ መዛሙርቲ ደድሕሪኦም ምእንቲ ክስዕቡ ቄናን ነገር ዝምህሩ ካባኻትኩም ክትንስእ እዮም ስለዚ ሰለስተ ዓመት ሙሉእ ለይትን መዓትን ብንብዓትን ንነፍሶ ኮፍኩም ብመዓት ከምዘየብከርኩ እናዘከርኩም ምቑሑ ሰለስተ ዓመት ሙሉእ ለይትን መዓልትን እንዳነበአ ከምዝመዓዶም ይዛርብ ስለዚ ኣብዚቲ ንብዓት ብማዓዳ ምስ ማዓዳ ተታሒዙ ስለ ዘሎ ወይ ኣጉሄ ሞ ክምዕዶም ከሎ እዩ ወይ ደኺሞሞ ክምዕዶም ከሎ እዩ ወይ ገለ ኮይኖም ከዓ ክምዕዶም ከሎ ብኸያት ምስ ንብዓት ተተሓዘ ንብዓድ እዩ ማለት ስለዚ ዘብክዮ ነገሲ ነይሩ እዩ ትማሕበር እቶም ኣገልግትስ ዘብክዮ ነገሲ ኮይኖም ነይሮም ወይ ይገብሩ ነይሮም ወይ ይበፅሖም ነይሩ እዩ ማለት ስለዚ እንዳበኸየ ብንብዓት ለይትን መዓትን ሰለስተ ዓመትን ፈረቓሲ በቃ ኬብ ኮርኩ
በቃ አቢሎኩም ይብሎማሎ ሀጅድማ ለአምላክን ነቲ ካህን ጾኩም ምስኩላቱም ቅዱሳን ከነስ ክርስቲያኩም ዝኽል ቃል ጸጉን ይማህጽነኩም አለኹ ዋው አብዚ ኻ ደስ ብለካ ትናቲ እዩ ዘብቁሎ ማኒ ጎይታ እዩ ናቲ አጎለት ህያው ዝገብሮ እቲ ቃል ጸጋ እዩ ናይቲ ኣብዞም ሰባት እዚኣም ፃዕርኩ ህያብ ዝገብሮ ኣምላኽ እዩ ስለዚ ትውክልቱ ናይ ኣገልግሎቱ ትውክልቲ እንታይ ነይሩ ኣብ ኣምላኽን ኣብ ቃል ፀጉኡን ስለዚ ክኸይድ ከሎ ድማ ኣብ ኣምላኽን ኣብቲ ቃል ፀጋን የማሕፅነኩም ኣለኹ ኢሉ እግዚኣብሔር መሰ ጉድ ሽዑ እንታይ ኢልዎም ብሩር ኮነ ወይ ወርቂ ወይ ክዳን ኣብ ሓደ እኳ ኣይደልኹም ናይ ነቶም ምሳይ ዝነበሩን እዘን ኣዳዊ ከም ዘገልግላ በዓላትኩም ትፈልጡ ኢኹም ነቲ ጎይታ ናይ የሱስ ክርስቶስ በዓሉ ካብ መቐባሲ መሃብ ኣዝዩ ይባርኽ ንዝበሎ ቃል እናዘከርካ ከምዚ ጌርካ ምዕያይን ንድኹማት ምእላይን ከምዝግባእ ብኩሉ ኣርእኹኹም ብልግሲ ከዓ ኣርእኹኹም እዩ ዝብሎም ዘሎ ኣምላኽ መሰ እዚ ከምዚ ዝበሉ ኣርኣያ ዝኾኑ ኣገልገልቲ ነቲ ምስኦም ዘሎ መጓሶ ኣምላኽ ዝጓስዩ ዝሕልው ኩሉ እንትንኦም ዝሓዉ ጓሶት እንተልዋ እታ ማሕበር ድማ ኣዝያ ብርክቲ ማሕበር እያ ኣመሰን ሳልሰይቲ ነጥቢ ድማ ውፍያት እሙናት ዝኾኑ ኣባላት ከዓ ከም ተዓንተይ ዝበልኮ ብዙሕ ኣብዚ ግዜ ጥፈኒ ውፍያት ንጎይታ ዘገልግሉ ፍቕሪ ክርስቶስ ደሪኽዎም ኮፍ ክብሉ ዘይክእሉ እታ ማሕበር ከምቲ ጎይታ ንማሕበሩ ኩሉ እንትንኣ ዝሃባ እታ ማሕበር ከዓ ኩሉ እንትንኡ ዝኾነት ንሳቶም ድማ ዝውፈዩ ዘገልግሉ ኣገልግሎት ዝሓዝና ክኒ ኣለና ዘይሓዝና እታ ማሕበር ንጎይታ እንታይ ኩሉ እንትንያ ኩሉ እንትንኣ ከዓ እንታይ ዝገበራይ ዝሃባ እዞም እክባት ህዝቢ ከ እንታይ ክንኮን ኣለና ንሕና ኸ ናይ ኣምላኽ ራእዩ ማለት እዩ ኮፍ ክንብል ኖኖ ክንዓይ ክንውሃብ ክብሪ ንኣምላኹ ነታ ማሕበር ብትደልዮ ዘበለ ኩሉ ክንውሃብ ንጎይታ የሱስታ ክንገብሮ ከነገልግሎ ድሕና ኮፍ ክንብል ኣይኮና ከነገልግል ክብርና ኣምላኹ ፍቕሪ ክርስቶስ ደሪኽና ከነገልግል ካብ ፍቕሪ ክርስቶስ ደሪኽኒ ዝብል መዝሙር ምዝማር ሓሊፍካ ብተግባር ምግልጋል ቤተ ክርስቲያን ክትረክበካ ከላ ክፅዋዓካ ከላ እሺ ሕራይ ምባል ምግልጋል ኣብዛ ግዜ እዚኣ ንጎይታ ከየገልገልካ ምሕላፍ ወፃዓ እየ ዝብሎ ኣነ ወፃዓዩ ነቲ ዝሞተልካ ጎይታ ፍቕሩ ደሪኽካ ዘይምግልጋል ወፃዓይ እዚ እዚ ወፃዓ እዩ ኣገልግልዎ ንጎይታ ነቲ ገንሸላ ኣምላኽ ነገልግሎ ኩላሕና ብዝተኸፍተልና ማዕፆ ሰብ ብዝሪኦ ብዘይሪኦ እተረኣየ ፅቡቅ ዘይረአ ኣገልግሎቶ ኮይኑ ከዓ ነገልግሎ ንጎይታ ክብርና ኣምላኽ ንጎይታ ዘየገልግሎ ሰብሲ ኣብዛ ማሕበራ ይሃሉ ብፍቕሪ ኣምላኽ ተደሪኹ ከገልግል ዘይክእል ሰብ እዛ ማሕበር እዚኣ ይሃልዋ ለዛ ማሕበር እዚኣ ተዋሃቡ ውህባትኩም ማሕበር ብትደልየኩም ስኒ ተረኸቡ ማሕበር ደልየ ኣይትስኣንኩም ማሕበር ደልየ ኣይትስኣንኩም ይምረቐኩም ኣለኹም ማሕበር ደልያ ሲ ኣይትስኣንኩም ማሕበር ደልየ ኣይትስኣንኩም ብዙሕ ግዜ ግን ትስኣን እዮም ማርትየል ድያ እዚኣ ብዙሕ ግዜ ደልየ ስኣንኩኹም ስለ ዘለኹም ተዋሃቡ ንቤት ኣምላኽ ኢሉ ዳዊት ንቤት ኣምላኽ ኣፍቂርያ እሞ ካብቲ ዘለለ እንደገና ወሲኺ ኢሉ ኣምላኽ መሰል ክውስኽ ከሉ ከዓ ጎይታ ካብቲ ዝሃብካ ንክህብ ስለዝኽኣልካኒ የመስግነካ ኣለኹ እንዳበለ እዩ ዝውስኽ እምበር እንዳዓመመየካ ኣይኮነን ዝውስኽ ስለዚ ንማሕበር ኣምላኽ ዝተዋሃብኩም ኩኑ በቃ ፊልሞናት ኩኑ ክብርና ኣምላኹ ንቅዱሳን መቕሰናት ኣሜን ፊልሞናት ኩኑ ኣብ ቤት ግዜ ኣቤሲ ነታ ማሕበር መቕሰናት ኩኑ መቕሰናት ማሕበር በኣኻትኩም ትቕሰን እዚኣ በረኸት እያ ማሕበር በኣኻትኩም እንታይ ትኹን ትቕሰን ማሕበር ኢለ ሽማግለታት ኣይኮንኩን ኢለ ማሕበር በኣኻትኩም ትቕሰን ክደግመ ማለት ሽማግለታት ገለ ይኮንኩን ኢለ ሕጂ ማሕበር በኣኻትኩም ትቕሰን ኣንተ ሓወይ ኢሉ በቃ ንዓያ ቕሲንካኒ እታ ማሕበር ከዓ እንታይ ጌርካ ፊልሞናት ፊልሞናት ማሕበር ኣቕስንዋ ንማሕበር ህውከታ ምክንያት ኣይትኹኑ ኣቕስንዋ ንማሕበር ሕሜት ገለ እናዘረእኹ ንማሕበር ኣይተሃውኽዋ
ኣይተሃውኽዎ ሕሜት እንዳ ዘረእኹም ኣሕዋት እንዳ ፃላእኹም ንማሕበር ኣይተሃውኽዋ ንሰላም ምኽንያት ኩኑ ነቲ ሕብረት መንፈስ ብማእሰ ሰላም ንምሕላው ምኽንያት ኩኑ ዳኣ እምበር ረብሻ ምኽንያት ኣይትኹኑ ብኣኻትኩም ድምፂ ኣይሰማዓት ማሕበር ኣትና ንስቲ ብኣኻትክን ድምፂ ኣቲ ማሕበር ኣይሰማዕ ኣቶም ሰብኡት ብኣኻትኩም ድምፂ እቲ ማሕበር ዝርብሽ ድምፂ ኣይሰማዕ ይምረቐኩም እየ ዘለኹ ኣይሰማዕ ብኣእዩ ዝመፀ ሓንቲ እኳ ኣይደልን እየ ክብርና ኣምና ምስ ኩሉ ሰብ ብዝከኣልቲ ኮይኑ ብኣእዩ ብዝመፀ ምስ ኩሉ ብሰላም ክነብር እየ ካብ ኣብዚ ማሕበር ዘሎ ሰብሲ ምስ ማንም ሰብኳ ኣርባዕተ ነጥ ዘይገበር ኩላ ነገር ክትህልወኒ ኣይደልን እየ መዓስ ጎይታ ይወስደኒ መዓስ ጎይታ ይእክበኒ ኣይፈልጥኒ እሞኒ ምስ ሓደ ሰብ እኳ ምስ ሓደ ሰብ ሓንቲ ነገር ክትህልወኒ ኣይደልኒ መዘመራ ናብዚ ምስ ሓደ ሰብ ጉዳይ ክህልወኩም እየ ጉዳይ ይብቕለኹም ወላ ሓደ ምስ መገላግልትኩም ይኹን ምስ ሰባት ንካልእ ሰብ ጉዳይ ተላትኩም ኣይትደይቡ ተስልጥዎ ነገር ስለዘየለ ኣነ እውን ከምኡ ካልእ እውን ከምኡ ጉዳይካ ከይወዳእኻ ኣይግልገልኒዩ ጉዳይካ ከይወዳእኻ እንታይ ይግበርኒ ዓገቢ ኸማ ዓገቢ ሓዉኻ ጉሂልካ ከም ዘሎ ምስ ሓዉኻ ጉዳይ ከም ዘለካ ፈሊጥካ መድረኽ ምድያ ጌጋ ልብኻ ብዛዕባ ሓዉኻ ሓዚን እንተሎ ምድያብ ጌጋ እያ ሓዉኻ ከዓ ብኣኻ ጉሂ እንተሎ ከዓ ምድያብ ከዓ ጌጋ እያ እንተዘይኮነ ድራማ ኢኻ ትሰርሕ ዘለኻ ኩሉ ማለት ኩሉ ትሰብ ስለዚ ፊልሞናት ንኹን ኣመ ክብርና ኣምነኹን ብወንጌል ንውፃእ እግዚኣብሔር ትመስገን ይኹን እዚኣ እየ ክብል ዝኽእል ማለት ስለዚ እታ ህያው ማሕበር እዘን ሓሙሽተ ነገራት ወይ ድማ ኣምላኽ ሲ ኣብ ማሕበሩ ዘለዎ ራእይ እዚአን እየ ንጡፋት ህልዋት እሙናት ኣባላት ቀዳሜቲ ካልእቲ ነቲ ምስኦም ዘሎ ሞጓሳ ኣምላኽ ብዝግባእ ዝጓስዩ ፅዋዓ ዘለዎ ሰብ ዘይኮነ ዝሸሞም ናይ ብሓቂ ፅዋዓ ዘለዎ ሽማግለታት ናይ ብሓቂ ፅዋዓ ዘሎም ክኾኑሎም ኣነ ናይ ብሓቂ ፅዋዓ ኣለኒ ጥራሕ ዝብል ሰብ እዩ ክንሂባ ዘለዎ ካባይ ጀሚርካ ማለት እዩ ሳሴይቲ እንታይ ኢለ ነታ ማሕበር ዝተዋህቡ ኣባላት ራቢዐይቲ ነተልእኾ እታ ማሕበር ዝተዋህቡ ኣባላት እግዚኣብሔር መስን ስለዚ ተሲኢና ክንፅሊ ኢና መስርሕ ወደ መዝሙር ድማ ዝተወፈዩ ኣባላት እያ ሓምሸይቲ እግዚኣብሔር ንኩላህና ይደግፈና ሓንሳብ ክንፀሊና ኣነ ወዲ ኣለኹ ፓሰር ኩበ ሓንሳብ ፀሊና ክንፋ